ተኸታታሊ ትምህርቲ ኢና ሒዝና ዘለና። ናይ ሎሚ 10ይ እያ ትኸውን ዘላ መስለኒ። ንውሕ ኢሉ እዩ። ቁሩብ መሰረት ክኾነና ዝብል ሓሳብ ስለ ዝሓሰብኩ እየ። ኣርእስትና ኩላህና እንዝክሮ መለክዒና ኢየሱስ ክርስቶስ ዝብል እዩ። ነፍሲ ወከፍና ኣብዚ ክንሓስብ ከለና ንርእስና ኣብ ቅድሚ ኣምላኽ እናኣቕረብና፣ ኣብ ቅድመይ ዘይኮንኩም፣ ኣብ ቅድሚ ኣገልገልትኩም ዘይኮነስ፣ ወይ ብየማንኩም ጸጋምኩም ዘይኮነስ፣ ናብ ኣምላኽ እናኣቕረብና፣ እቲ መለክዒ ናይ ክርስቶስ ንመልኦ ዶ ኣለና እንዳበልና ክንሓስብ ከዘክረኩም ይደሊ። ከምቲ ኩሉ ግዜ ዝብሎ፣ ኩላህና ኣብዚ መማላለእቲ እምበር መወዳደርቲ ኣይኮንናን። ሓደ ኣብ መጽሓፍ ቅዱስ ንሓደ ሰብ ጥራይ ከምቲ ኣነ ንኣምላኽ ዝመስሎ ዘለኹ ንዓይ ምሰሉ ዝበለ ሃዋርያ ጳውሎስ። ኣነ ንዓይ ምሰሉ ኣይብለኩም እየ፣ ግን ንኣምላኽ ክትመስሉ ይደሊ። እግዚኣብሔር ጎይታ የሱስ ክርስቶስ እውን ከምኡ ኢሉና። ንዕኡ ክንመስል ናቱ ኣርኣያ ክንሕዝ ኣርኣያ ሓዲግልና ከይዱ ዘሎ። ኣሜን። ስለዚ ነፍሲ ወከፍና ውሉድ ኣምላኽ ምዃንና፣ ኩላህና ሓደ ብምዃንና ብኣምላኽ ዝተጸዋዕና፣ ጻውዒት ኣምላኽ መጺእና፣ ኣቤት ኢልና ሰሚዕና፣ ዝተቐቢልና፣ ኣብቲ መንግስቲ ኣምላኽ ካህናትን ዲያቆናትን ምእመንን ኮይንና ተሰሪዕና ዘለና ኢና። ከምኡ ዝብል ናብ ኩሎም ካህናትን ዲያቆናትን ምእመንን ይብል ሃዋርያ ጳውሎስ ክጽሕፍ ከሎ ንሰብ ኤፌሶን። ፊልጲ ዋላ ከምኡ ጽሒፍሎም ኣሎ። ሰላም ኢልዎ። ስለዚ ኩላህና ነፍሲ ወከፍና ኣብቲ ከም ተሰራዕና እናፈለጥና ዝግብኣና ክንገብር፣ እቲ ዝግብኣና እግዚኣብሔር ልዕሊ ነገር ክንገይድ ኣይደልየናን እዩ። ዝግብኣና ክንገብር ግን ይደልየና። ንቓሉ ክንሕልዎ ይደልየና። ብቕድስና ክንመላለስ ይደልየና። ከምቲ ንሱ ዝደልየና ከምኡ ክንከውን ግን ይደልየና። ኢየሱስ ክርስቶስ ጎይታ እዩ። ስለዚ እቲ መለክዒና ኢየሱስ ክርስቶስ ኢና። ነፍሲ ወከፍና ኣብዚ ሓደ ሰብ ዝልክዓና የለን እዩ። ሓደ ሓው ሓደ ግዜ ከምኡ ኢሉኒ፣ "እሞ ንስኻስ ኣይደሓንካን?" ገለ ኢሉኒ። ምድሓንናን ዘይምድሓንናን ኣብ መንፈስና ብውሽጥና ዝምስክረልና ተደይሃልዩ፣ ብደገ መጺኡ ሰብ መስኪርና ክንድሕን ኣይንኽእልን ኢና። ሰብ ኣብ ውሽጡ ክምስክረሉ ኣለዎ። እግዚኣብሔር ኣምላኽ ክምስክረሉ ኣለዎ። ድሒነ ድየ ኣይደሓንኩን ኣነ ነብሰይ ባዕለይ ተደይ መስኪረላ፣ ሰብ ድሒንካ ኢኻ ተይልኒ ወይ ኣይደሓንካን ኢኻ ተይልኒ ትርጉም የብሉን። ወይ ከዓ እግዚኣብሔር ከዓ ይፈልጠልና ነፍሲ ወከፍና። ስለዚ እታ ብድሕሪኣ ንጥቀመላ ሓንቲ ጥቕሲ ኣላ፣ ኣብ ካልኣይ ዜና መዋዕል ዘላ ምዕራፍ 16 ፍቕዲ 9 ከምዚኣ ትብል፣ "እቶም ፈጺሙ ልቦም ናብኡ ዝጽጋዕ ምእንቲ ከጽንዖምሲ፣ ኣዒንቲ እግዚኣብሔር ናብ ኩላ ምድሪ ይዘራ" ትብል ቃል ኣምላኽ። ኣሜን፣ ሃሌሉያ። ስለዚ እግዚኣብሔር ኣምላኽ ኩሉ ግዜ ኣዒንቱ ኣብ ምድሪ ይዘራ። እቶም ብቕኑዕ ልቢ ናብኡ ዝኸዱ፣ ናብኡ ዝመላለሱ፣ ብኡ ዘገልግሉ፣ ብኡ ዝሓስቡ፣ እግዚኣብሔር ከኣ ይሪኦሞኒ፣ የጽንዖም ከኣ፣ ይተኽሎም ከኣ፣ ደው ከኣ የብሎም። ሃሌሉያ። ስለዚ እግዚኣብሔር ጉዳዩ ናይ ልቢ እዩ። ኣነ ኣማኒ ክመስል ይኽእል እየ ኣብዚ ኮይነ፣ ኣነ ጸላይ ክመስል ይኽእል እየ ኣብዚ ኮይነ፣ ኣነ ካልእ ነገራት ዝገብር ክመስል ይኽእል እየ፣ ግን ውሽጠይ ኣነን እግዚኣብሔርን ንፋለጥ። ብደገ ንሰብ ክንመዝኖ ንኽእል ኢና፣ ግን ሓቀኛ ዝፈልጠና እግዚኣብሔር እዩ። ስለዚ ልቢ ሰብ ኣዝዩ ብዙሕ ክፉእን ጎራሕን እዩ። መን ከ ይፈልጦ ዝበለ እግዚኣብሔር፣ ብጀካ እግዚኣብሔር ንልብና ዝምርምሮ ሰብ የለን እዩ። ሰብ ኮይንና ከማን ኣይንፋለጥን ነንሕድና። ኣብዚ ብዙሕ ዓመታት ጌርና ኣለና። ኣነ ከባቢ 8 ዓመት ገይረ ኣለኹ ኣብዚ ማሕበር። ከምቲ ዝግባእ ኣይፈልጠኩም፣ ከምቲ ዝግባእ ኣይትፈልጡኒ። ወይ ይፈልጦ ኢለ ኣይምሕለልኩም እየ፣ ወይ ንስኹም ኣይትምሕሉለይ። ነገር ግን ነፍሲ ወከፍና በቲ ኣካይዳና፣ በቲ ንመላለስ መዓልታዊ ክንምስክር ንኽእል እምበር፣ ከም ኣምላኽ ኮይንና ክንምስክር ኣይንኽእልን። ስለዚ እግዚኣብሔር ናይ ልቢ እዩ ኢልና ኣለና። እግዚኣብሔር እቲ ልብና ዝሓስቦ ሃቐናና፣ ዋላ ጌጋ እናኸድና ከለና፣ ግን ብምንታይ ዓይነት ሃቐና ንክገብሮ ኣለና ይፈልጥ እዩ። ቀዳማይ ዘኪርናዮ ነይርና፣ ንሃዋርያ ጳውሎስ፣ ሃቐና ናይ ሃዋርያ ጳውሎስ ዝኸዶ ዝነበረ ንምጥፋእ እዩ፣ ግን ተሃቐኖ ቅንኣት ኣምላኽ ዘለዎ እዩ። ንኣምላኽ የገልግል ኣለኹ እናበለ እዩ ዘገልግል ነይሩ። ንኣምላኽ ይፈልጦ እየ፣ ንኣምላኽ ስዒበ እየ፣ ንኣምላኽ ተማሂረ እየ፣ ብሕጊ ብኹሉ ነገር ፈጺመ እየ ዝበለ ሰብ እዩ ዝኸይድ ነይሩ። ኣብ ቅድሚ ኣምላኽ ግን ዜሮ እዩ ነይሩ። ሓንቲ ነገር ግን ቅንኣት ነይራቶ፣ ንኣምላኽ ምግልጋል። ስለዚ እግዚኣብሔር ኣምላኽ ከኣ ክጥቀመሉ እንከሎ፣ ክራኸቦ ከሎ፣ ናብ ዓኻ ክብሪ ክቕይሮ ከሎ ርኢና። ስለዚ ንእግዚኣብሔር ናይ ልቢ ዝርኢ ኣበይ ተወኪልና ኣለና ክንፈልጥ ይግባና። ኣብ ናሆም ሓንቲ ጥቕሲ ኣላ፣ ፍረ ሓወይ ተንብብካለይ ጽቡቕ ነይሩ። ምዕራፍ 1 ፍቕዲ 7 እያ። ናሆም፣ ትንቢት ናሆም። ኢየሱስ ክርስቶስ ጎይታ እዩ። ከምዚ ትብል ናሆም ምዕራፍ 1 ፍቕዲ 7፣ እግዚኣብሔር ሰናይ እዩ፣ ብመዓልቲ ጸበባ ዕርዲ እዩ፣ ነቶም ናብኡ ዘማዕቑ ድማ ይፈልጦም እዩ። ስለዚ እዚኣ ነታ ጥቕሲ ዘንበብናዮ ኣብ ካልኣይ ዜና መዋዕል ምዕራፍ 16 ዘላ ትመስል እያ። ናሆም ምዕራፍ 1 ፍቕዲ 7 ዘላ። ስለዚ እግዚኣብሔር ነቶም ኣብኡ ዝማዕቀቡ ድማ ይፈልጦም እዩ። ኣበይ ተማዕቂብና ንህሉ ሎሚ? ንገብሮ ዘለናስ ኣበይ ዕቁብትና? እዞም ነገስታት ዝረኣናዮም ኣብ ብሉይ ኪዳን ዘለዉ፣ ኣብ ነገስታት፣ መጽሓፍ ነገስታት ዘሎ ቀዳማይ ካልኣይን፣ ዜና መዋዕል ዘሎ ቀዳማይ ካልኣይን ርኢናዮም ነይርና። ሕጂ ሎማዓንቲ እውን ክንርእዮም ኢና። ዳርጋ መብዛሕትኦም ናብ ኣምላኽ ዘይተማዕቆቡ እዮም፣ ዘይተወከሉ እዮም። ስለዚ ልቦም ክሪኦ ከሎ፣ እግዚኣብሔር ክጥምት ከሎስ ልቦም ኣብ ኣምላኽ ኣይነበረን። ናይ ኣምላኽ ዝብል ሓሳብ ዘይብሎም፣ ንኣምላኽ ዘይቋጸሩ፣ ብኣምላኽ ዝተሸሙ እዮም፣ ብኣምላኽ ዕድል ዝተዋህቡ እዮም፣ ብኣምላኽ ናብቲ ንህዝቡ ከእትዉን ከውፅኡን ተሰሪዖም፣ ግን ከኣ ናይ ኣምላኽ ሓሳብ ዘይብሎም እዮም። ስለዚ ኣብዛ ናይ ናሆም ትብል፣ እግዚኣብሔር ሰናይ እዩ፣ ብመዓልቲ ጸበባ ከኣ ዕርዲ እዩ፣ ነቶም ኣብኡ ዝምዕቆቡ ድማ ይፈልጦም እዩ። ስለዚ ኣብ እንታይ ተማዕቂብና ንህሉ ሎሚ? ንእግዚኣብሔር ዕቑባና ዶ ጌርና ኣለና? ንእግዚኣብሔር ተወኪልና ኣለና? ኩሉ እንገብሮ ብቓል ኮነ ብግብሪ ትገብሮ ብስም ጎይታና የሱስ ክርስቶስ ትገብሮ ብኾነ እግዚኣብሔር ኣምላኽ መስገን። ብስሙ ዶ ንገብሮ ኣለና? ብቓሉ ዶ ንገብሮ ኣለና? ብስም ጎይታና የሱስ ክርስቶስ ንገብር ኣለና? ብኡ ሓሊፍና ንእግዚኣብሔር ኣምላኽ ዶ ነመስግን ኣለና? እግዚኣብሔር ይፈልጠና። ስለ ደው ስለ ዝበልኩ ኣብዚ ካልእ ክመስል ይኽእል እዩ፣ ግን እግዚኣብሔር ይፈልጠና። ነፍሲ ወከፍ ልብና ኣብ ቅድሚ እግዚኣብሔር ዝተመርመረን ቅሉዕን እዩ። ኣብ ቅድሚ እግዚኣብሔር ዋላ እኳ ምንጸፈይ ኣብ ሲኦል ተገብርኩ፣ ንስኻስ ኣብኡ ኣለኻ ይብል ዳዊት። ቀዳማይ ሳሌም ሓፍትና ተንብበልና ናይ ዮናስ ኣብ መዓሙቕ ማይ ኣትዩ እኳ ናይ ሲኦል ነገር እኳ ተረኣየ፣ ብኩሉ እኳ ተኸቢቡ እንተሎ ኣብኡ ኮይኑ ጸልዩ ግን እግዚኣብሔር ሰምዖ ነይሩ። እግዚኣብሔር ግን ካብ ኩሉ ውፅእዎ እዩ ናይ ነገራት። ስለዚ እግዚኣብሔር ኣብ ዝኸድና ንኺድሲ እግዚኣብሔር ኣሎ። ካብ እግዚኣብሔር፣ ካብ ፀሓይ ዝኽወል ከማን የለን ኢና። ካብታ እግዚኣብሔር ዝፈጠራ ፀሓይሲ ካብታ ብርሃና ዝኽወል ሰብ የለን። ኣይኮነን ካብ እግዚኣብሔር። ስለዚ እግዚኣብሔር ዓብዪ ኣምላኽ እዩ። ኣይነናእሶ። ስለ ቃሉ ዝሃበና፣ ስለ ውሉዱ ስለ ዝኾንና፣ ከም ንሓና ዓርክና ዘይጠቅም መሳተና ወይ ምዕባይና ወላዲና ጌርና ኣይንሕሰብ። እሱ እዩ ወላዲና እዩ እግዚኣብሔር፣ ግን ከኣ እግዚኣብሔር ቅዱስ እዩ። ኣቱም ኣቕሑ እግዚኣብሔር ትጸሩ፣ ውጹን ተፈለዩ። ስለዚ እግዚኣብሔር ኣምላኽ ክንደልዮ ከለና ብቕድስና ኢና ክንደልዮ ዝግባእ። ንእግዚኣብሔር ክነገልግል ከለና ብቕድስና ኢና ክንገልግል ዝግባና። እዞም ኣገልገልቲ እዚኦም ዋላ ሓንቲ ነገር የብሎምን እዩ። ዘገልግልዎ ዋላ ሓደ ናይ እግዚኣብሔር ዝድሊ ነገር የብሎም። ናብቲ ጽሑፍና ንመለስ። ንሎሚ ኣብ ዝሓለፈ ዝረኣናዮም ከባቢ ሰለስተ ኾኑ ነገስታት ርኢና። ሓምሻይን ሻድሻይን ሻውዓይን ርኢና ነርና። ካብ ሕዝቅያስ ዝቐጸለ፣ ካብ ዮሳፋጥ ዝቐጸለ ኣሓዝያ እዩ ነጊሱ። ኣሓዝያ ኸኣ ንኣምላኽ ኣይደለዮን። ገርመካ ከማን ናቱስ ኣገልግሎት ን8 ዓመት ጥራይ ነጊሱ። ኣብዘን 8 ዓመት ዝነገሰ እንታይ ትብል እታ ቃል ኣምላኽ? ሓደ ሰብ ከይደለዮ ከማን ከደ፣ ሞተ ብለና። ስለዚ ክቐብርዎ ከለዎ ዋላስ ምስ ነገስታት ኣይቀበርዎ። ኣብ የሩሳሌም ተቐቢሩ ግን ምስ ነገስታት፣ ነገስታት ናይ መቓብር በበይኑ እዩ ዝቕበሩ ነይሮም። ንሱ ግን ምስ ነገስታት ተቐብረ። ንሱ ከማን ክቐብርዎ ዘኽኣሎም ዝፈተውስ ወዲ ዮሳፋጥ ናይ ኣምላኽ ሰብ ወዲ ዳዊት ዘይኮነን ብምባል እዩ። ስለዚ ሓደ ሰብ ከይደለዮ ዝኸይድ ንጉስ ተባሂሉ፣ መራሒ ተባሂሉ፣ ገዛኢ ተባሂሉ ኣዝዩ ከቢድ ነገር እዩ። ኣይኮነን ኣምላኽሲ ሰብ ዘይደልዮ ሰብ እዩ ንጉስ እዩ። ስለዚ እቶም ነገስታት ቀዳማይ ነጊረኩም ነይረ፣ እግዚኣብሔር ከቕምጦም ከሎ ነገስታት ኣይኮን ከም ናይ ሎሚ ነገስታት ኣብዚ ምድሪ ዝገዝኡ ዘለዉ ፕረዚደንታት ወይ ቀዳማይ ሚኒስተራት ወይ ካልኦት ዘይኮነ፣ ንኣምላኽ ከገልግሉ ኢሉ እግዚኣብሔር ዝሰርዖም እዩ። እግዚኣብሔር በቲ ናቱ ሕግን ስርዓትን ክመላለሱ ዝቐሞም ስርዓት እዮም። ስለዚ ንደቂ እስራኤል ክመርሕ እንድሕር ኮንካ ናይ ኣምላኽ ሰብ ክትኮን ኣለካ። ስጋዊ እንድሕር ኮንካ ካብ ኣምላኽ ዝጠፋእካ ሰብ ኮንካ ኢኻ ትኸይድ። ስለዚ ኩሎም ዝረኣናዮም ብጀካ ዳዊት፣ ዮሳፋጥ ከኣ ርኢናዮ፣ ኣሳ ከኣ ርኢናዮ ናይ ዳዊት መንገዲ ዝኸዱ። ካብ ሰሎሞን ጀሚርካ ሮብዓም ከኣ ካብ ንጉስ እስራኤል ጀሚርካ ብምሉኦም ዝረኣናዮም ናይ እስራኤል ሸውዓተ ነገስታት ርኢና። ሸውዓቲኦም ስጋብ ሕጂ ስጋብ ኣክኣብ ዝረኣናዮም ሓደ ሰብ ንኣምላኽ ዝደለዮ ወይ ንኣምላኽ ዘስመረ ኣይረኣናን። ኣብዘን ክልተ ነገስታት ክልቲኦም ህዝቢ እዮም፣ ደቂ እስራኤል እዮም። እግዚኣብሔር ኣምላኽ ዝሕብሕቦም ዝኣልዮም፣ ካብ ማእኸሎም ሽም ከውፅኣሎም ዝደሊ፣ ናብ ሓደ ነገር ከውፅኦም ዝደሊ ኣህዛብ እዮም፣ ይሁዳን እስራኤልን። ግን ከዓ ካብዚኦም ሰናይ ነገር ዘይብሎም፣ እንታይ ደኣ ናብ ዝሙትን ናብ ጣዖታትን ዝመርሑ ዝነበሩ ኣገልገልቲ እዮም ነይሮም ምስኣቶም። ስለዚ ክሪኦም ከሎ እግዚኣብሔር ኣዝዩ ይቁጣዕን ባህ ዘየብል ነገርን እዩ ነይርዎም። ኢየሱስ ክርስቶስ ጎይታ እዩ። ኣብታ ሻድሸይቲ ንግስቲ ከዓኒ ሓንቲ ጓል ከዓ ብሓይላ ዝደየበት ነይራ። ንሳ ኸዓ ብቐዳመይቲ ንክፍ ኣቢልናዮ ነይርና። ወዳ ንጉስ ምስ መተ ብድሕሪኡ ዝደየበት ንግስቲ እያ። ንሳ ዓታልያ ትበሃል። ኣብ ካልኣይ ዜና መዋዕል 11 ክንረኽቦ ንኽእል ኢና። ፍቕዲ 1 ድሕሪ ኢና። ዓታልያ ኣደ ኣሓዝያ ድማ ወዳ ከም ዝሞተ ምስ ረኣየት፣ ተንሲኣ ብዘሎ ዓሌት መንግስቲ ኣጥፈት። ንሎም እቲኣ እታ መልእኽቲ ይቕሬታ። ዓታልያ ኣደ ኣሓዝያ ድማ ወዳ ከም ዝሞተ ምስ ረኣየት፣ ተንሲኣ ብዘሎ ዓሌት መንግስቲ ኣጥፈት። ዓታልያ ክትድይብ ከላ ወዳ ንጉስ እዩ ነይሩ። እቲ ወዲ ኣሓዝያ፣ ንጉስ ኣሓዝያ። ኣሓዝያ ሓንሳብ ኣይጸንሐን፣ ቀልጢፉ ቀተልዎ። እሳ ድሕሪኡ ደይባ። ደይባ ኸዓ ስቕ ኣይበለትን። ነቲ ዓሌት ናይ ንግስነት ዝዘርኢ ንዕኡ ክተጥፍያ ተጓይያ ማለት እዩ። ብዙሕ ኸዓ ኣብሪሳ፣ ብዙሕ ኸዓ ኣጥፊኣ። ግን ከኣ ብእግዚኣብሔር ዘይተመደበት ስለ ዝኾነት፣ እቲ ንግስነታ ከጸንዕ ኣይንርእን ኢና። እግዚኣብሔር ከኣ ንዕኡ ዝኸውን ሰብ ካብ ብሱል ጥረ ድዩ ዝበሃል፣ ካብ ብሱል ጥረ ንሓደ ወዲ ኣትሪፉ፣ ካብቶም ዝሞቱ እግዚኣብሔር ናብ ንግስነት ከምጽኦ ከሎ ንርኢ። ስለዚ ንሎሚ ንሪኦ ንጉስ ናይ ይሁዳ መበል ሻምናይ ኮይኑ ንጉስ ዮኣስ እዩ ዝበሃል። እዚ ንጉስ ዮኣስ እዚ ካብ ኩሎም ክጠፍኡ ዝግብኦም ኣብ ጎኑ ዝነበሩ ብምሉኦም ሞይቶም፣ እሱ ግን ዝተረፈ ዝተሓብአ እዩ። ንጉስ ዮኣስ እንድሕር ርኢናዮ ኣብ ካልኣይ ዜና መዋዕል ምዕራፍ 24 እዩ ዘሎ። ፍቕዲ 1 እንድሕር ርኢና፣ ዮኣስ ክነግስ ከሎ ወዲ 7 ዓመት ነበረ። ኣብ ኢየሩሳሌም ከኣ 40 ዓመት ገዝአ። ስም ኣዲኡ ኸኣ ጽብያ እዩ፣ ንሳ ኸኣ ብኤርሻባዕ እያ ይብለና። ስለዚ ንጉስ ዮኣስ ክነግስ ከሎ ወዲ 7 ዓመት እዩ። ኣዝዩ ይገርም እዩ። እግዚኣብሔር ኣምላኽ ክተኽለካ እንድሕር ደልዩ ግን ክተኽለካ ይኽእል። እግዚኣብሔር ኣምላኽ ክነቕለካ ተደሊኻ ይነቕለካ። እሱ እዚ ግበር፣ እዚ ኣይትግበር ዝብሎ ዋላ ሓደ የለን፣ በዓል ስልጣን እዩ። ስለዚ ነቲ ዘርኢ ናይ ዳዊት ኪዳኑ ዋላ ክፉእ እናገበሩ፣ እግዚኣብሔር ግን ነታ ዘርኢ፣ ነታ ኪዳን ዝሕልው ኣምላኽ እዩ። ኣምላኽ ኪዳን እዩ ኢልና ነርና ቀዳማይ። ኩሉ ግዜ እግዚኣብሔር ኣምላኽ ኪዳን እዩ። ኪዳኑ ኸኣ ኣይጠልምን እዩ። ሰብ ይጠልም እዩ፣ ነገራት ይጠልም እዩ፣ ኣምላኽ ግን ዘይጠልም እዩ። ስለዚ ነዛ ኪዳን ናይ ዳዊት ካብ ዘርእኻ ኣየቋርጸልካን ኢልዎ ስለ ዝነበረ፣ ካብ ዘርኡ ከቋርጸሉ ስለ ዘይደሊ ካብ ገይሩ። ካብዚ ዓሌት እዚ እዩ ተሪፉ። እዚ እሱ እንድሕር ርኢናዮ ኮይና ኣብ ካልኣይ ነገስታት ምዕራፍ 2፣ ምዕራፍ 11 እውን ኣለና እቲ ቃል። እዚ ዓታልያ ዝገበረቶ እዩ። ዮኣስ ክነግስ ከሎ ወዲ 7 ዓመት እዩ ነጊሱ ይብለና ኣሎ። እዚ ዮኣስ ክነግስ ከሎ ይገርም እዩ። ኣብ ቤት መቕደስ ኮይኑ እዩ ዓብዩ፣ ኣብኡ እዩ የሕሊፍዎ። እተን 6 ዓመታት ዝኣኽላ ኣብ ቤት መቕደስ ኮይኑ እዩ የሕሊፍወን። ኣብ ቤት መቕደስ እናተኸናኸኑ፣ እቶም ካህናት እናተጠቀሙሉ እዮም ኣብኡ የዕብዮሞ ማለት እዩ። ስለዚ ንእግዚኣብሔር ኣምላኽ፣ ነቲ ሓሳብ ኣምላኽ፣ ንምኽሩ ኢሉ እዮብ፣ ንምኽርኻ ዘጸልምቶ መን እዩ? ስለዚ ንኣምላኽ፣ ሓሳብ ኣምላኽ ዘጸልምቶ ሰብ የለን። እግዚኣብሔር ኣምላኽ ክትገብሮ ዝሃበካ ኣብዚ ምድሪ ፍቓዱን ግዜኡን ጥራይ ምጽባይ የድሊ። ካብዚ እንድሕር ደሊና፣ እግዚኣብሔር ኣምላኽ ክገብሮ ዝደለየ፣ ብኣኻ ክዓዮ ዝደለየ፣ ትንቢት ክመጸና ይኽእል እዩ፣ መልእኽቲ ክመጸና ይኽእል እዩ፣ ኣብ ውሽጥና እውን ዝስማዓና ነገር ክህሉ ይኽእል እዩ። ግን ግዜን ሰዓትን ናይ ኣምላኽ ንሕሰብ። ኣብ ዘይ ግዜና ኣይንውጻእ። ኣገልጋሊ ክትከውን ትኽእል ኢኻ፣ ነቢ ክትከውን ትኽእል ኢኻ፣ ክንከውን ንኽእል ኢና ኩላህና እግዚኣብሔር እንድሕር ኢሉ። ግን ናይ እግዚኣብሔር ምዱብ ግዜ ኣሎ። ከምኡ ዝብል ንሳራ ብምዱብ ግዜ በጽሓ። ሓሳብ ናይ ኣብርሃም ካልእ እዩ፣ ኣሪገ ደኺመ እዩ ዝብል። ናይ ሳራ ከምኡ እያ ትብል። ሓሳብ ናይ ኣምላኽ ግን ሽዑ ኣይኮነን። ስለዚ ምዱብ ግዜ ናይ እግዚኣብሔር ኣምላኽ ምፍላጥ የድሊ። እዚ ቆልዓ እዚ ኣብ ቤት ንግስነት ተሓቢኡ፣ ኣብ ቤት ክህነት እዩ ተሓቢኡ፣ ኣብ ቤተ ክርስቲያን፣ ኣብ ቤት እምነት ግን እግዚኣብሔር ከምጽኦ እንድሕር ደልዩ፣ ክገብሮ እንድሕር ደልዩ ክገብሮ ይኽእል እዩ። ብቆልዓ ከይተረፈ ክዓዪ ይኽእል እዩ። ንብዙሕ ዓመታት እዩ ነጊሱ። 40 ገለን ዓመት፣ 50 ዓመት ነጊሱ። ኣዝዩ ዓብዪ ንጉስ ኮይኑ፣ ብዙሕ ዓመታት ክነግስን ክገዝእን ከሎ ንርኢ። ስለዚ እግዚኣብሔር ሓሳብ ኣምላኽ ዝኽልክሎ ነገር የለን። ምሉእ ፍቓድ፣ ምሉእ ጥበብ፣ ምሉእ ውህበት ካብቲ ለውጢ ወይ ምምላስ ዘይብሉ ኣብ ብርሃናት እዩ ዝወርድ ከም ዝብል ናታ ሓሳብ እንድሕር ኮይኑ ዋላ ሓደ ሰብ ዘጸልምቶ ነገር የለን። ስለዚ እዚ ናይ ይሁዳ፣ ብፍላይ ዓሌት ይሁዳ ሰይጣን ብዙሕ እዋን እዩ ከጥፍኦም ዝጽዕር። ናይ ይሁዳ ነገር እንድሕር ርኢና ካብ መጀመርያ ዋላ ካብ ደቂ ያዕቆብ እንድሕር ርኢና ይሁዳ ዝበሃል ኣሎ። ካብኡ ዝመጽእ ዓሌት ሓቀኛ ካብቶም 12 ይሁዳ ዋላ ንዮሴፍ ክሸጥዎ ከለዉ ሲ ኩላቶም ኣሕዋቱ ካልእ ነገር እናሓሰቡ፣ ይሁዳ ግን እንታይ ኢሉ ሓንቲ ሓሳብ ሓሲቡ ካብ ንቐትሎስ ንሽጦ ኢሉ። ተመሳሳሊ ምስ ናይ ጎይታ የሱስ ክርስቶስ፣ ንጎይታ የሱስ ክርስቶስ ዝሸጦ እውን ይሁዳ እዩ። ስለዚ ሰይጣን ነቲ ስምሲ ኣነስ ይመስለኒ ንኽፎ ይሓስብ። ይሁዳ ትርጉም ከሎ ምስጋና ማለት እዩ። ይሁዳ ዘውፅእ ሰብ የብልናን፣ ሓቂ ዶ? እቲ ናይ ይሁዳ ነገር ጥራይ ኢና ንሓስብ። ግን ጎይታ የሱስ ክርስቶስ ካብ ዓሌት ይሁዳ እያ፣ ሓቂ ዶ? ናይ ይሁዳ ኣንበሳ እዩ ዝብሎ። እግዚኣብሔር ክጥቀመሉ ዝደሊ ዓሌት እዩ። ግን ሰይጣን ከኽፎ እዩ ዝደሊ ዝሓስብ። ስለዚ ዓተልያ እንታይ ክትገብረና? ነቲ ዓሌት ናይቲ ንግስነት ንዑ እያ ክተጥፍኦ ጀሚራ። ብዙሕ እያ ኣጥፊኣ፣ ብዙሕ እያ ኣጥፊኣ። ሓደ እዩ መሊቕዋ እዚ። ሕጂ እግዚኣብሔር ናብ ገለ ነገር ከውፅኣካ እንድሕር ደልዩ፣ ሰይጣን ከዓ ልዕሊኡ እቲ ሓሳብ ናቱ ከዓ ማዕረ ማዕረ እዩ ንዑ ዝኸውን፣ ውግእን ሰልፍን ዘምፅኣልካ፣ ስደትን ዘምፅኣልካ። ግን ናይ እግዚኣብሔር ጸጋ ይዓቢ፣ እግዚኣብሔር ይስዕር። ኣሜን፣ ሃሌሉያ። ስለዚ ንእግዚኣብሔር እንድሕር ብምሉእ ልብና ተወኪልናስ ንስዕር ኢና። ንእግዚኣብሔር ብምሉእ እንድሕር ተወኪልናስ ኣብቲ ዝሓሰቦ፣ ኣብቲ ዝበለና፣ ኣብቲ ሰዓቱን ከኽብረና ይኽእል እዩ እግዚኣብሔር። ኣሜን፣ ሃሌሉያ። እግዚኣብሔር ይኽብርኩም። ስለዚ እንድሕር ናይ ዓታልያ ነገር ንግስነት ነጥፋእ እዩ። እግዚኣብሔር ኣምላክ ከዓ ነቲ ንግስነት ክሕሉን ነታ ኪዳን ብፍላይ ናይ ዳዊት ብክፉእ መንገዶም እናኸዱ ከለዉ ግን ነቲ ዓሌት ናይ ዳዊትን ነታ ኪዳን ናይ ዳዊትን ክሕሉ ከሎ ኢና ንሪኦ። ዮኣስ ኣዝዩ ኣዝዩ ዓብዩ፣ ዕብየቱ ብዙሕ ሰናይ ዝገበረ ንጉስ እዩ። ዮኣስ ክነግስ ከሎ ወዲ 7 ዓመት ከም ዝነገሰ ርኢና ኣለና። ኣብ ይሁዳ እዩ ከዓ ንጉስ ኮይኑ ዝነቢሩ ማለት እዩ። ዮኣስ ብዙሕ ናይ ሰናይ ነገር ዝገበረ ሰብ እዩ። ኣብቲ ስርዓት ናይ ኣምላኽ፣ ኣብቲ ስርዓት ናይ ቤተ መቕደስ እውን ብዙሕ ቅኑዕ ሰብ ዝገበረ እዩ። መጽሓፍ ቅዱስ ብክፉእ ኣይዛረበሉን እዩ። ታሪክ ህይወቱ ክንሪኦ ከለና ዜና መዋዕል ጽቡቕ ዝኾነ ዜና እዩ ዘለዎ ዮኣስ። ስለዚ ናይ ሎማዓንቲ ኣብ ዝተሓፀረ ቁሩብ ጸሊኒ ስለ ዘሎ ናይ ዮኣስ እንድሕር ርኢና፣ ዮኣስ ኣዝዩ ኣዝዩ እቲ እግዚኣብሔር ዝተጠቀመሉ ሰብን ካብ ንእስነቱ መፅእ ከሎ እቲ ንእስነቱን ከዕሽዎ ዘይረኣናዮ ሰብ እዩ። ወዲ ዳዊት ንፈልጦ ኢና፣ ወዲ ሰሎሞን መፅእ ከሎ ንእሽተይ ዋላ ተነበረ፣ ግን እቲ ምኽሪ ናይ ኣዕሩኽቱ ክሰምዕ ከሎ ንሪኦ፣ እቲ ዘይከውን ነገር ክገብር ከሎ ንሪኦ። ኢየሱስ ክርስቶስ ጎይታ እዩ። እስከ ንጸሊ ኢና። ካብዚ እናተምሃርና፣ ካብዞም ነገስታት እዚኦም እናረኣና፣ እግዚኣብሔር እንድሕር ደልይዎ፣ ዋላ ብንእሽተይ ይሰርሕ እዩ። እሱ ንዓብይ ቋንቋ ኣለዎ፣ ንንእሽተይ ቋንቋ ኣለዎ። ኣብ ቅድሚኡ ዓብይን ንእሽተይን ዝበሃል የብሉን። ንሓሳቡ ዝኽልክሎ ነገር የለን። ግን እቲ ቃላት ዘንበብናዮ፣ እቶም ብምሉእ ልቦም ናብኡ ዝጽግዑ ግን ይፈልጦም እዩ ንሱ። ኣብ ኖህ ዘረምራንያ እሳ እቲ ብምሉእ ልቦም ናብኡ ዝጽግዑ ይፈልጦም። እግዚኣብሔር ይፈልጠና እዩ። ኣይኮነን ንሰባት ኢሉ ንኸዋኽብቲ ከማን ፈልጦም እሞ በብስሞም ከዓ ይጽውዖም ኢሎም። እግዚኣብሔር ዓብይ እዩ ኣሕዋት። ኣሜን። ዓብይ ካብ ምዃኑ ዝተለዓለ ነቶም ደቀቕቲ ከም ንሕና ኣነ ከማኻትኩምን ዋላስ ኣጋገና ይርእየና እዩ። ዓይንቲ እግዚኣብሔር ኩሉ ግዜ ኣባና እዩ። መላእኽቲ ክርእዩና ከለዉ ኣብ ዕብራውያን ተጻሒፍልና ኣሎ እዩ። ንሰብ ከመይ ዝበለ ሓሲብካ እዩ በቃ ይግረሙ። እግዚኣብሔር ዕላምኡ ኣባና እዩ። ኣሜን። ሃረርቱ ኣባና እዩ። ኩሉ ግዜ ብኣና ክዓይ ይደሊ። መን ይለኣኸና ምስ በለስ ኣነ ኣለኹ ኢሉ ኢሳያስ። ሃሌሉያ። እግዚኣብሔር መን እዩ ዝለኣኸና ይብል ኣሎ ሎሚ እውን። ቅኑዕ ልቢ እንድሕር ኣሊና ንኣምላኽ ዝደሊ፣ እግዚኣብሔር ክጥቀመልና ይኽእል እዩ። እስኪ ንጸሊ። ሎሚ ንዑ ዝጥዕም ልቢ ክህልወና፣ ንዑ ዝምችእ ልቢ ክህልወና። ጌታ ባርካ ፍርሓዊ።